كأنكم تخططت مدام مخرت لكم أب سينما سمري إنه كن مع التراخيمنا لنا نايلو محطاتاي برهاني كابكرن إلنا له صمقن أصففنا بلنا بحتو كنجمر كم ياللكم سينما سمري بحلفغا عدالوت مخرت لكم جميركم مزلكم ناي مخر مدب حجاز سلازخوني كأسألوا النابلكو عوتنا سالطون امنيلكم ناتي سقم كابعالت بيتي زبقاسيو كابن مرعو كلتا عمت أحلف ناس حدقوا العوالدنا نبرع لنا إذا حجز نقركم شجر دحر مولادات جمرات حماميو نسوخا سقاو ركب كنقبر كلنا نسابر تعدم سيات قبر عبن دا سدراي سلن نقمتكا بسخفته تشقري رالقو نعا بجا خدم سيت كبري إلى ياي كندي كزي جن عيرد أننيو ياتبلني إزيك يأكلكا أبسمعت مساعتوت سقيلة تتحنفت أكلاتي كله أقسلات الله أبتي سمعت از مسألة جزية تجبر دمسن متحنفاتن بخميك تقد فوتخل جلس عليمو أنا خا نعا كردا جلن بماي جلن سأل ماي زبلو با كم زيو كوزما وي ويتات زيبلو سقاو ركب كم زي فتوم زقلصو سبقتوكو ماليا يبلومن سقتا زبسحن تخينو قولن ناي دقفت وعوعتان زيبلو صوتا كعصو تعزب كم زلخايو إلوم يقلصوو اتزقر مكا بزحد دك انستيو سيكي سنتلو ناي باهتا كوزما وي ويتات كلو لوو باهاتين نتوم بباهتا تززبلو شنخات وشت اي رخيبكا كتوجج انخلخا ولا سمية زرسعو زبلا مهلاون انت نقر كوغاقي تأمن دو تخون بعلت بيتكا دحرق لأوان ناي مرعخم كمز زبال باهر مجمارا من البات نشتو خلا سلست مرعخايا سمعتا زي بسلن يروك خون يخل انبر حدش حمام سلس جمارا عي مسلن انتوجت زلا دك انستيو كاب عسرا كساب 30 عمت ابزل عدمي زيادة دليتن نايس قاو ركب سمعتن كمز هلون يوزنكر قرياتن دك انستيو نود تبعتاين ممسات ويكا بخال استفلالي مخنيات عب جزي سقاو ركب بفلات يقزما يوججا ويزتغانن دمصي يسمعين اذن كمز زبلا دك انستيو نتوشت ان زي درخو نحسوت اهتا كم ناب طرز سمعت زديب مسالل يتقمالو مالسي كنيتي ناي مصامتن ناي جزا رأسن مبراتعي يوسخا قل أمن زراتات وي ناي جنزب هادن تقا نتي بجنزب زرخابو ود تبعتاي صبوق جيرن كمز انقدو نخرائيلن زلامدو نحسوت كوزما وي ويجتالون لكا كم ناي بورون أكترات مالتيو ولا حنتي كي تسمع خلو مواسبتا نخت مارخيلا ماستيكا نحيقت قلتات تبلكان تداهليا دمسي أقوارسي بلامو نقلوتو صد كتبليا أبتي ناي بحق عبدانجن اتماسيكا أبقافا خلوه كترسعا وي كي تردا نتيرو كوصيو وي دما كتوحت أدخل بتحد وجن بوعوع سمعت زاكل كي تردان حوسيها تفتف زبلادك هوانا لوا كم زمسلني بعلت بيتكا أبرئستي اتفنوا وجاج دمسي مبحنجارت وسخل انتخينا كي تردأت قبريك خون زخل باه كتبلا كلخا كابزي كون النتاوي علم ترحق على نساونوكو نتي اتفطر دمسي كسمعو ايتخلنيا شعو كلاتهم هواساتا ابسيك السلز تحلو سدرا كي سمعو وي قربابتي كي تصناصنو زبل سقات نابرسا ايمصن زينبر دمسي ابغزي سقاو ركب تسامتي ننفسهم كينيت ارزي يحقسوا مهلاوم زنص ابارقلو منقديو كتور فسا كسمعنا خلو اتنبر نيرفساو سيستم سرحو سلازقوارص نتوم كابانا زوصو دمصታት ክንቆጻጽሮም አይንኸለን ኣብዚ እዋን ዝኻ እንስሳው ባህሪ ይዕብልለና ትብል ኪኢላ ጸታው ርክብ አንጀል እዛ መጻምትኻ ኣብ ጥርዚ ሰምዒት ሓኺራት ውጭ ጭንታሃልያ ግርም ጌርካ ረኺብካ ኣለኻ ማለት እዩ እሞ ከምኡ ምዃና ኣይሕጉሰካን ማለት ድዩ እዚ ክበሃል ኮለ ግን ናይ ቃንዛን እህታን ደሃይ በበይኑ ምዃኑ ከም እትፈልጦ ጌረ ዝዛረበካ ዘለኹ
ምስ ኣመና ምጽባብ ርሕሚ ማለት ጎሎ ወይ ካልእ ጠንቅታት ዝተኣሳሰር ጸገም ከሂልዋ ምዝርራብ ኣይጽላን እወ ናይ ገለ ደቂ ኣንስትዮ ቁዞማ ንኽሰምዖ ባህ ዝየብል እዩ ናይ ገለ ኣፍስሓ ይንሳፍፈካ ናይ ካልእ ድማ ከበሮ እዝኒ ክቐድት ዝደናደን ክኸውን ይኽእል እቲ ብፍስሓ ዘኽንፋ ውጫጨ ግን ፍሉይ ቃና ኣለዎ ከይትረዳእ ስለ እትሰዶ ውሁድ ናይ ስምዒት ሙዚቃ ዝፈጥርን ምስ ትንፋሳ ዝተሓናፈፀን እዩ ናይ ኣካላታ ምንቅስቓስ ጠገለ ዘይብሉ ክኸውን ይኽእል እዩ ንስኻ ብላዕሊ እንተሃሊኻ ዋላ እንተወደቕካያ ክብደት ሰብነትካ ኣይርዳእን ናይ በዓልቲ ቤትካ ውጫጨ ወጋ እንተኾይኑ ናብ ዓራት ክድይብ ከለኻ ንስጋው ርክብ መታን ክትምሰጠሉ ብፍሱህ ልቢ ክንድትጅምሮ ብዛዕባ ምውጫጭን ምብሕንጫርን ኢኻ ክትሓስብ ስለዚ ምስ ክፍተኻኻ ናብቲ ኩናት ተኣቱ ዘለኻ ማለት እዩ ሓንቲ ጓል ኣንስተይቲ ድምፂ ናይ ምግባር ባህሪያ ክትእርሞ ከም እትኽእል ዝምውክቱ ምሁራት ኣለዉ ዝበዝሖ ግን ስጋው ርክብ ብናጽነት ዝግበር ክኸውን ከም ዘሎ ይኣምኑ ብደይ መደይ ዝግበር እንተዘይኮይኑ ወላ ኣውያት ትወስኸሉ ከይብሉ ብወገነይ ክብለካ ዝደሊ ነጊርካ ክትስምዓ ዘሎ ተኽእሎ ውሕድ ኮይኑ ይስምዓኒ ዝበዝሖ ተመራመርትን ምኩራትን እውን ውጫጨ ድዩ ቁዘማ ናይ በዓልቲ ቤትካ ተመሰጠሉ እምበር ሓበን ክስምዓካዩ ኢሎም እዮም ዝመዕዱ ምናልባት እንተኾይንልካ ግን ሓድሕዳዊ ምርድዳእ ብዝዓሰሎ መንገዲ ተራዳዳ እያ ማለሲ ኣይትገድዳ ድምፂ ንኸተጉድል ብህዱእ ቃላት ተዛረባ ፍቕረይ ቁሩብ ድምፂ ክተጉድል መኻኣልኪ ወይ ከዓ ቁሩብ ድምፂ ዶ ክትውስኺ መኻኣልኪ ኢልካ ምውካስ ነውሪ ይኮነን ፈጺምካ ኣብ ርክብ ከለኹም ክትገንሓ ኣይትፈትን ኣእገራ ፈጥፈጥ ክብል ኣለዎ ጉርባብቲ ከይተረፉ ስመይ ክሳብ ዝፈልጥዎ ክትጽዋዕኒ ኣለዋ ዝብል ድምፂ እንተዘይሰሚዐ ምስ ሮቦት ዝራኸብ ዘለኹ ኮይኑ ይስማዓኒ ዝብሉ እንክንረክብ ንዓኻኸ ከምኡ ዶም ተሰማዓካ ንምንታይ ድወዲ ተባዕታይ ኣብ ግዜ ስጋው ርክብ ወጨጭ ከብላ ዝደሊ በቲ ሓደ ንጓል ኣንስተይቲ ዘዕግብ ሰብኣይ ምዃኑ ስለ ዘሐጉሶ በቲ ካልእ ድማ ልዕልናን ምልክን ዝወነነ ኮይኑ ስለ ዝስምዖ እዩ ክኢላ ስጋው ርክብ ኣንጀል ቁዘማ ወይ ውጫጨ ዝለዓለ ስምዒት ስጋው ርክብ የመልከት እወታዊ ተመክሮ ይኻ ደቂ ተባዕትዮ ይኹኑ ደቂ ኣንስትዮ ኣብ ዓራት ጽቡቕ ስራሕ ከም ዝዓመሙ ስለ ዝስምዖም ይሕበኑ ብምባል ኣብ ርክብ ክልተ ጾታ ኣገዳሲ ቀመም ምዃኑ ተብርህ ግን ስድረኻ ዘሰክፉኻ እንተኾይኖም ወላ ገዛ ቀየርኩም ዘይትጠማጠሙ ወይ ከዓ ድምፂ ከም ዘይወፅእ ግበሩ እዛ ናይ ግብረ ስጋው ክኢላ ኣብ ግዜ ስጋው ርክብ እትገብርዮ ድምፂ ብስምዒትኪ ተደሪኹ ዝወፅእ እንተኾይኑ ምስቲ ኣብ ግዜ ፍስሓኺ ድምፂ ንኸይትገብሪ ዝኽልክለኪ ሰብ ጾታዊ ርክብ ኣይትፈጽሚ ኢላያ እትምዕት ንጓል ኣንስተይቲ በዓልቲ ቤትካ ከይትሰምዓ እሞ ኣፈይ ናብ ዘይለጉመኒ ሰብ ምኻት ይሕሸኒ ከይትብልካ ተጠንቀቕ ስምዒት ሕጊ የብሉን ስምዒት ዘንቀሎ ድምፂ እምበር ብልምምድ ዝመጽእ ኣይኮነን እቲ ዓብ ጸገም ኮይኑ ዘሎ ወስ ኣብ ዝበልካሉ እዋን እናተባሕጨርካ ድሙኽ ትጻወተሉ ዝሓደረ ጎበዝ ምምሳልካዩ መቸም ኣእዳዋ ብገመድ እሰራ ኢለ ኣይመኽረካኒ እቲ ክትገብሮ እትኽእል መዓልታዊ ባዕልኻ እናተኸታተልካ ኣጽፋራ ምእላይን ከም ዝለምጽ ምግባርን እዩ እዚ ባህሪ ኣብ ገለ ደቂ ተባዕትዮ እውን ኣለኮ እንተኾነ ግን ኣብ ደቂ ኣንስትዮ ይዓዝዝ ብሕልፊ ኣብ ግዜ ጥርዘ ስምዒት ሓያሎ ደቂ ኣንስትዮ ጉርባብቲ ክጽውዕ ዝኽእል ድምፂ ይፍንወን ስለምንታይ ደቂ ኣንስትዮ ልዕሊ ደቂ ተባዕትዮ ድምፂ ይገብራ ንዝብል ሕቶ ገለ ካብ ፈላጣት ናይ ዝዓውዲ መስለዎም ኣብ ግዜ ስጋው ርክብ እቲ ቀንዲ ስራሕ ወይ ሃልኪ ናይ ወዲ ተባዕታይ ስለ ዝኾነ ኣእምርኡ ንኣውያትን ቁዘማን ኣይርከበሉን እዩ ይብሉ ካልኦት ድማ ሰብኣይ ኣብ ጥርዘ ስምዒት በጽሑ ክሳብ ዘፍስስ ካብ ካልኢታት ወይ ሰከንድታት ስለ ዝሓልፍ ንኣውያት ዝኸውን ግዜ የብሉን ይብሉ ናይ ብሓቂ ዘስሐቕ መልሲ እዩ ማለሲ ጓል ኣንስተይቲ ከም ሓላዊት ልዳት ወዲ ተባዕታይ ከም ኣጥቃዓይ ጌርና እንተወሲድናዮም ናይ ሃልኪ ፍልልዮም ክረአየና ይኽእል እዩ ብዚካዝ እውን ናይ መብዛሕትኦም ደቂ ተባዕትዮ ናይ ስምዒት ድሃይ ትሑትን ብምስትንፋስ ዝተዓብለለን ምዃኑ ይነገር ነዚ ምናልባት ኣብ ነብስኻ ክትረጋግጾ ትኽእል ኢኻ ነዚ ብዝምልከት ውሕዳት ዘይኮኑ ተመራመርቲ መጽናዕቲ ገይሮም እዮም ብሓፈሻ ኩሉ ሰብ ከምዚዩ ኢልካ መደምደምታ ክብጻሕ ዝከኣል ኣይኮነን ኮይኑ ግን
እቶም ዝበጽሑ ዝብል ድምጺ ኣብ ስጋዊ ርክብ ክልቲኦም ተረጋረግቲ ስምዒታዊ ርክብ ንኽህሉን ብቕልጡፍ ኣብ ጥርዘ ስምዒት ንኽድይቡን ወሳኒ ምዃኑ ይገልጹ። ደቂ ኣንስትዮ ንስምዒተን ብድምፂ ናይ ምግላጽ ዝምባል ኣለወን። ኣብ ናይ መወዳእታ ጥርዘ ስምዒት ጥራይ ኣይኮናን ከዓ ድምፂ ዝገብራ ስምዒተን ብቐስታ ስለ ዝግንፍል ካብ ፈለማ ክሳብ ዝውዳእ ኣብ ዘሎ መስርሕ ክቑዝማ ወይ ክውጭጫ ይኽእላ ይብል ጸሓፊ ኣሊሶን ቾፒን። ኣብ 18 ዓመታት ድንግልና ከም ዘረከበት እትገልጽ ወይዘሮ ኣርጁኖ ፈሬራ ካብ ሽዑ ጀሚራ ርክብ ግብረ ስጋ ሓደ ካብ ቀንዲ ዕዮታታ ኮይኑ ከም ዝቐጸለ ተዘንቱ። ከም ዝመስለኒ ንሕና ደቂ ኣንስትዮ ዝያዳ ገለጽቲ ኢና። ክንግረም ከለና፣ ክንስንብት ከለና፣ ክንፈርሕ ከለና ንስምዒትና ብድምፂና እንገልጾ። መትሎ ወዲ ተባዕታይ ኣብ ገለ ተነቀፍቲ ሸነኻት ረሕሚ ክሃርም ከሎ ከምዚ መጠነኛ ኤሌክትሪክ ዝተፈጥረ ኮይኑ ይስማዓና። ብፍስሓ ልብና ምስጠፈኻ ዘይንቆጻጸሮ ድምፂ ነውፅእ። ስምዒትና ብድምፂ ምግላጺና እንፈቱ። እቲ ኣብ እዋን ስጋዊ ርክብ ዘህተህትፈናኻ እዚዩ ክትብልያ ተመኩራኣ ትነግር። እዚ ክበሃል ከሎ ዝበዝሓ እምበር ኩላተን ደቂ ኣንስትዮ ንምባል ኣይኮነን። ከምዛ ኣብ ማይ ዝኣተወት ኣንጭዋ ብዘይ ድምፂ ቁሑም ኣቢለን ጥርቅም ዘብላውን ኣለዋ። ተመራመርቲ ካብ ዩኒቨርሲቲ ማእከላይ ላንሻየር ጋይል ቢሪወር ከምኡውን ካብ ዩኒቨርሲቲ ሊድስ ኮሊን ሃንድሪ ኣብ ዝገብርዎ መጽናዕቲ ደቂ ኣንስትዮ ኣብ ግዜ ስጋዊ ርክብ ዝውጭጫን ዝቑዝማን ብክልተ ምኽንያታት ምዃኑ ውፅኢት መጽናዕቶም ከም ዘነጽሮ ይገልጹ። ኣብ 71 ኣብ ሴክስ ንጡፋት ዝኾና ደቂ ኣንስትዮ ኣብ ዝገበርዎ መጽናዕቲ 66 ሚታዊት ንመራኽብተን ናብ ጥርዚ ስምዒት ንኻዕርግኦ ከም ዝቑዝማ ክገልጻ ከለዋ ንመጻመተን ሓበን ከም ዝስምዖ ንኽገብራ ድምፂ ከም ዘስምዓ ዝገለጻ ከዓ 70 ሚታዊት ነይረን። እንተኾነ ደቂ ኣንስትዮ ደኻም ክስምዐን ከሎ ክስልክየን ከሎ ወይ እውን ምቹእ ኩነታት እንተዘይረኺበን ኣብ ግዜ ስጋዊ ርክብ ዘቆዝም ስምዒት ከም ዘይብለን ይገልጹ። ኣብ መወዳእታ ውጫጨ ሰበይትኻ ክትምሰጠሉ ፈትን እናበልኩ ገለ ካብ ደቂ ኣንስትዮን ደቂ ተባዕትዮን ብዛዕባ እዚ ጉዳይ ዝብልዎ ገለ ጠቒሰ ክዛዝም። ኣብ ውሽጠይ ስምዒታት ክህልው ንኸለው ክወፁ ይደልዮም። ብድምፂ ከውጾም ከዓ ዝበለጸ መንገዲ እዩ። ጓል ኣንስተይቲ ምቑዛም ኣፍቃሪኻ ክሳብ ክንደይ ከም ዘዕገበካ እትገልጸሉ መንገዲ እዩ። ኩላቶም ህዋሳትካ ኣብ ሴክስ ትጥቀመሎም እንተሃሊኻ ከዓ እቲ ናይ ድምፂ ህዋስ እውን ክሕደግ የብሉን። መራኽብትኻ ብስቕታ ዝኣክል ካልእ ንኸይሓስብ ብድምፂ ከተፈስሖ ኣለካ። ጓል ኣንስተይቲ ትሪና ደቂ ተባዕትዮ ድምፂ ይገብሩ ድዮም ኣይገብሩን ኣይግደስን እየ ኣይሰምዖን እውን ምኽንያቱ ኣነ ኣብ ስጋዊ ርክብ ኣመና ወጫጭት ስለ ዝኾንኩ። ጓል ኣንስተይቲ ትሕዝ ዝበለ ድምፂ ኣየድህበሉን እየ። ናብ ምውጫጭ ገጹ ዝኸደ እንተኾይነ ግን ብእወታ ዝቕበሎ ኣይመስለንን። ሰብኣይ ኣብ ግዜ ስጋዊ ርክብ ከይተረዳእ እትፍንዎ ነፍሲ ወከፍ ንጽል ድምፂ ከም ወርቂ እዩ። ዝያዳ ድምፂ ከዓ ዝበለጸ ሰብኣይ። እዚ ወድሓንካ ብርሃነ ካብ ከረን ክቡራት ተኸታተልቲ መደብ ምኽሪ እንተለኩም ጸሓፉልና ዝከኣለና ጆባእ ክንብለኩም ቅሩባት ኢና። ሰናይ ቅንያት ንእግረ መንገደይ ላይክ ከምኡውን ሳብስክራይብ ኣይትረሱ ሓደራ። ካባኹም ናባና ስለ ዝኾነ